ምምሕዳር ዞባ ጋሽ ባርካ ተጀሚሮም ዘይተጻፈፉ ፕሮጀክትታት ንኽዛዘሙ ልዑል ጻዕሪ ይካየድ ከም ዘሎ፣ መንፈቓዊ ንጥፈታቱ ብምግምጋም ንዝበረኸ ውጽኢት ክትግበር ብዛዕባ ዘለዎ መደባት ኣብ ዝዘተየሉ ኣኼባ ገሊጾም። ኣብቲ ብ10 ሓምለ ኣብ ከተማ ባረንቱ ዝተቓንዐ ኣኼባ፣ ሓለፍቲ ክፍልታት ምምሕዳር ዞባን ጨናፍር ሚኒስትርታትን ናብ ትሕተ ቅርጻዊ፣ ምምሕዳራዊ፣ ባህላዊ፣ ልምዓታዊ፣ ጥዕናዊ፣ ትምህርታውን ካልእን ጽላታት ናይ ዝሰላሰሉ መደባት ጸብጻባት ኣቕሪቦም። ኣብቲ ጸብጻባት ኣታዊታት ዞባታት ንኡስ ዞባታትን ብምሕያል ኣድማዕነት ዘለዎም መደባት ስራሕ ንምትግባር ዞባ ቀዳምነታት ክወሃቦ ዝግባእ መደባት ኣለልዩ ብምህላው፣ ኣብ ዝቕጽል መንፈቕ ልዑል ኣተኩሮ ክግበረሎም ምዃኑ፣ ኣብ ሕርሻዊ ንጥፈታት ድማ ኣብ ብርክት ዝበላ ንኡሳን ዞባታት ደሓን ዝኾነ ዓቐን ዝናብ ይወቅዕ ስለ ዘሎ፣ ኣስታት 250,000 ሄክታር ንምሕራስ ብዝወጸ መደብ ንጥፈታት ማሕረስ ብዘበናውን ያታውን ኣገባባት ይሰላሰል ከም ዘሎ በሪሁ። ኣገልግሎት ትምህርቲ ኣብቲ ዞባ ብመጠንቲ ኣብ ምዝርጋሕ ትካላት ትምህርቲ ተሳሊጡ ዘሎ ዓቢ ስራሕ ኣብ ተጠቃምነትን ተሳታፍነትን ጸገማት ንምምሕያሽ ዝካየድ ስራሕ ክድፍኣሉ፣ ኣብ ጥዕናዊ መዳይ ድማ ምስ ክራማት ለበዳ ሕማም ዓሶ ንምቁጽጻር ሓያል ስራሕ ይሰላሰል ምህላው ብሰፊሑ ተገሊጾም። ዋና ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድ ኣብ ዘቕረቦ ጸብጻብ፣ ንጥፈታት ንኡሳን ዞባታት ህዝቢ ብጋንታታት ማእቶት ተወዲቡ ኣብ ልምዓታዊ፣ ትሕተ ቅርጻውን ማሕበራውን መዳያት ዘካየዶ ዕማም ድሕሪ ምዝርዛር፣ እቲ ስራሕ ብሰፊሑ ክድፍኣሉን ኣብ ቀረብ ማይ ዘሎ ጸገማት ንምቅላል ጻዕራታት ክካየድን ብምዝኽኻር፣ ኣብ ኣገልግሎት መጓዓዝያ ዘሎ መረረ ኣቓልቦ ንኽግበረሉ ዝተወሃሃደ ጻዕሪ ከም ዘድሊ ኣገንዚቦም። ተሳተፍቲ ኣብ ዝቐረበ ጸብጻባት ምርኩስ ብምግባር፣ ኣብ ዝቕጽል መንፈቕ ኣብቲ ዞባ ንዝካየድ መደባት ስራሕ ብኣድማዕነት ንምትግባር ዝሕግዙ ሓሳባትን ርእይቶታትን ኣቕሪቦም። ኣብ መዛዘሚ እቲ ኣኼባ ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ኣብ ዘስምዖ ቃል፣ ምምሕዳር ዞባ ኣቐዲሞም ዝተጀመሩ ፕሮጀክትታት ንምዝዛምን ኣታዊታት ዞባ ንምዕባይን ቀዳምነት ሂቡ ክሰርሕ ምዃኑ ጠቒሱ፣ ኩሎም ዝስርዑ መደባት ብጽፈት ንምትግባር ኣብቲ ዞባ ዝነጥፉ ኣካላት ውህደቶም ክሕይሉ ጸዊዖም። ኮሌጅ ስነ ፍልጠት ጥዕና ኣስመራ ንሻድሻይ ግዜኡ ብዝተፈላለየ ዓውድታት ከምህሮም ዝጸንሐ 163 ደቂ ኣንስትዮ ዝርከብኦም 477 ተምሃሮ ብ12 ሓምለ ኣብ ቀጽሪ ዩኒቨርሲቲ ኣስመራ ኣብ ዝተኻየደ ስነ ስርዓት ብዲግርን ዲፕሎማን ኣመሪቖም። እቶም ብዓውድታት ምእላይ ሕሙማት፣ ፋርማሲ፣ ኮማዊ ጥዕናን ተሓጋገዝቲ ጥዕናን ዝተመረቑ ተምሃሮ 174 ብዲግሪ፣ 303 ድማ ብዲፕሎም እዮም። ሚኒስተር ጥዕና ኣሚና ኑርሕሰን ንተመረቕቲ ብሓፈሻ ኣብ ትምህርቶም ጸብለልታ ንዘርኣዩ ድማ ፍሉይ ሽልማትን ወረቐት ምስክርን ድሕሪ ምዕዳል ኣብ ዘስምዓቶ መደረ፣ ምህናጽ ሃገርን ሕብረተሰብን ብቐንዱ ምህናጽ ፍልጠትን ጥበብን ዝዓጠቐ ምዕቡል ሰብ ብምዃኑ፣ መንግስቲ ኤርትራ ነዚ ብዓንተብኡ ተገንዚቡ ኣብ ምምዕባል ዓቕሚ ሰብ ገዚፍ ወፍሪ እናገበረ ይሰርሓሉ ከም ዘሎ ብምጥቃስ፣ ኣብ መላእ ሃገር ተዘርጊሐን ዘለዋ ፍልጠት፣ ሞያታትን ጥበብን ዘስንቓ ትካላት ትምህርቲ ናይዚ መርኣያ ከም ዝኾና ኣነጺራ። ሚኒስተር ኣምና ስዒባ ነቲ ከም ፖሊሲ ተታሒዙ ዝስርሓሉ ዘሎ ብቑዕን ብሉጽን ጥዕናዊ ኣገልግሎት ንምርግጋጽ ንስልጠናን ምምዕባል ሰብኣዊ ዓቕምን ዓቢ ቆላሕታን ኣተኩሮን ብምሃቡ ድሮ ሸውዓተ ኣብያተ ትምህርትን ኮሌጃትን ጥዕናዊ ትምህርቲ ይህባ ከም ዘለዋ ኣብሪሃ። ተሓጋጋዚ ዲን ኮሌጅ ስነ ፍልጠት ጥዕና ኣስመራ ፕሮፌሰር ብርሃነ ግርማይ ብወገኑ፣ እቲ ኮሌጅ ብቑዕ ፍልጠት፣ ሞያዊ ዓቕምን ቅኑዕ ስነ ምግባርን ዝዓጠቐ ኣድማዒ በዓል ሞያ ጥዕና ብምፍራይ፣ ጥዕና ሕብረተሰብና ኣብ ምውሓስ ዝገብሮ ዘሎ ኣበርክቶ ብቐሊሉ ዝጥመት ከም ዘይኮነ ኣብሪሆም። እቲ ኮሌጅ ኣብዚ እዋን እዚ ትሽዓተ ናይ ዲግሪ፣ ሸውዓተ ድማ ናይ ዲፕሎማ መደባት ሒዙ ስርሑ የሰላስል ከም ዘሎ ዝጠቐሰ ፕሮፌሰር ብርሃነ፣ ምስ ኮሌጃት ዝተፈላለያ ሃገራት ዝምድናታት ብምፍጣር ኣብ ምምዕባል ዓቕሚ ሰብ ልዑል ተራ ይጻወት ከም ዘሎ ገሊጾም። ወኪል ተመረቕቲ ብወገና፣ ጥጡሕ ባይታ ፈጢሮም ብናጻ ንዘምሃርዎም መንግስትን ሕብረተሰብን ድሕሪ ምምስጋን፣ ኣብ ዝተመደብዎ ስራሕ ብቕንዕናን ትግሃትን ክሰርሑ ድሉዋት ምህላዎም ኣረጋጊጻ። ኣብ 2005 ዝተመስረተ ኮሌጅ ስነ ፍልጠት ጥዕና ኣስመራ፣ ዛጊት 1690 ተምሃሮ ብዝተፈላለየ ዓውድታት ብዲግርን ዲፕሎማን ከመርቕ እንከሎ፣ ካብዚኦም 18 ብደረጃ ማስተርስ ዝወድኡ እዮም። ኣብ ምውሓስ ድሕነት ትራፊክ ዝተመደቡ 200 ወፋሮ ክረምታዊ ማእቶት ዞባ ማእከል ብምውህሃድ ፖሊስ ትራፊክ ዞባ ማእከል፣ ማሕበር ድሕነት ትራፊክ ጽርግያ ኤርትራን ሚኒስትሪ ትምህርትን ናብ ስርሖም ዝሕግዞም ስልጠና ቀሲሞም። ኣብ ምዝዛም ናይቲ ስልጠና ሓላፊ ፖሊስ ትራፊክ ዞባ ማእከል ሌተናል ኮሎኔል ታደሰ ብርሃንን ሓላፊ መርመራ ሓደጋ ኣብቲ ዞባ ተነንተ ዮሴፍ ብርሃንን ኣብ ዘስምዕዎ ቃል፣ ቀንዲ ዕላማ ናይቲ ስልጠና ተምሃሮ ናብ ስራሕ ቅድሚ ምውፋሮም መባእታዊ ኣፍልጦ ሕግታትን ምልክታት ድሕነት ጽርግያን ሃልይዎም ድሕነት ነብሶምን ተጠቀምቲ ጽርግያን ንኸውሕሱ ምዃኑ ብምጥቃስ፣ ተምሃሮ ንዝተሰከምዎ ሓላፍነት ተገንዚቦም ንዝተማህርዎ ብግብሪ ብምትርጓም ሓደጋታት ብምንካይ እጃሞም ከበርክቱ ኣዘኻኺሮም። ኣቦ መንበር ማሕበር ድሕነት ትራፊክ ጽርግያ ዞባ ማእከል ኣቶ እስቲፋኖስ ሃብተማርያምን ዳይረክተር ቤት ትምህርቲ ልምዓት መምህር ወልደሚካኤል ኣስመላሽን ብጊድኦም፣ ሓደጋ ትራፊክ እናዓበየ ኣብ ዝመጸሉ ዘሎ እዋን ኣብ ድሕነት ዝተመደቡ ተምሃሮ ዝለዓለ ተራ ከም ዘለዎም ብምምልካት፣ ብዲስፕሊን ምቕሉልነትን ዝልለዩ ክኾኑ ብምሕባር፣ ድሕነት ነብሶም ብምውሓስ ዝተማህርዎ ብግቡእ ክሰርሕሉ ተላብዮም። ካብ ኣለይቲ መምህር ሃይለ ዮሃንስን መምህር ኮኸብ ተስፋይን ድማ ከም ኣካል ማእቶት ኣብ ድሕነት ትራፊክ ዝተመደቡ ተምሃሮ ዝቐሰምዎ ትምህርቲ ነቲ ናይ ሓደ ወርሒ ዕማሞም ብግቡእ ንኸሰላስሉ እዋናውን መሰረታውን ምዃኑ ብምሕባር፣ ካብ ህይወት ምድሓን ዝዓቢ ስለ ዘየለ ተምሃሮ ብተገዳስነት ክሰርሑ ምዒዶም። ነቲ ስልጠና ዝተኸታተሉ ተምሃሮ ኣብ ዝሃብዎ ርእይቶ፣ ኣቐዲሙ ብዛዕባ ድሕነት ጽርግያን ምልክታት ትራፊክን ብዙሕ ኣፍልጦ ከም ዘይነበሮም ብምሕባር፣ ቀሲሞሞ ብዘለዉ ስልጠና ድሕነት ህዝቦም ከውሕሱ ከም ዝጽዕሩን ንጽጉማት ብሓልዮት ከም ዝሕግዙን ኣረጋጊጾም። ቤት ምኽሪ እዋናዊ ጠለባት ህዝቢ ኣለልዩ ህጹጽ ፍታሕ ብምንዳይን ተሳትፎ ህዝቢ ኣብ ልምዓታዊ መደባት ኣብ ምዕዛዝን ዘለዎ ኣበርክቶ ብቐሊል ከም ዘይጥመት ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደጊዮርጊስ ብ10 ሓምለ ምስ ኣባላት ቤት ምኽሪ ከተማ ባጽዕ ኣብ ዘካየደቶ ርክብ ገሊጻ። ውሁድ፣ ጽፉፍ፣ ስሉጥን ብሉጽን ምሕደራ ንምርግጋጽ ኣባላት ቤት ምኽሪ ረዚን ሓላፍነት ተሰኪሞም ከም ዘለዉ ዝጠቐሰት ወይዘሮ ጽገሬዳ፣ ኩነታት ህዝቢ ብቐረባ ብምክትታልን ጠለባቱ ከከም ቀዳምነታቱ ፍታሕ ከም ዝረክብ ምግባርን ንዝያዳ ስራሕን ዝበረኸ ውጽኢትን ደራኺ ጽልዋ ከም ዘለዎ ኣብሪሃ። እቲ ቤት ምኽሪ ካብ ኩሉ ክፋል ሕብረተሰብ ብዝተዋጽኡ ዜጋታት ዝቖመ ብምዃኑ፣ ኣብ ማሕበረ ቁጠባዊ ምዕባለ እታ ከተማ ዝህልዎ እወታዊ ድርኺት ብቐሊል ከም ዘይግመት ዝሓበረት ወይዘሮ ጽገሬዳ፣ ዝምድና ህዝብን ምምሕዳራትን ኣብ ምሕያል ከምኡውን ኣገደስቲ ጉዳያት ህዝቢ ብምስማዕ ቅልጡፍ ውሳነታት ኣብ ምሃብ ደራኺ ተራ ክጻወት ዘለዋ እምነት ገሊጻ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደጊዮርጊስ ኣብ መወዳእታ፣ ምምሕዳራት ነቲ ብቤት ምኽሪ ዝቐርብ ጠለባት ከከም ኣገዳስነቱ ብምጥማት ከተግብርዎ ብምልባው፣ ምምሕዳር ዞባ ኣብ ጎኖም ከም ዘሎ ኣረጋጊጻትሎም። ተሳተፍቲ ብወገኖም ብዝተፈላለየ ምኽንያታት ክነጥፍ ዘይጸንሐ ቤት ምኽሪ ከተማ ዳግማይ ቆይሙ ስርሑ ብምጅማሩ ሓጎሶም ብምግላጽ፣ ኣብ መንጎኦምን ኣብ መንጎ ህዝብን ዝህሉ ምትእምማን ንኽብርኽ ዝቐርቡ መሰረታውያን ጠለባት ብዝምልከት ኣካላት ቅልጡፍ ፍታሕ ክወሃቦም ኣዘኻኺሮም። 27 ኣባላት ዘለውዎ ቤት ምኽሪ ከተማ ባጽዕ ብ14 ጉንበት 2014 ዳግማይ ከም ዝቖመ ዝፍለጥ እዩ። ምስ ዝምዕብል ዘሎ ንቕሓት ሕብረተሰብ ኣብ ኣገዳስነት ትምህርቲ ኣብ ምምሕዳር ከባቢ ፍልፍለ ንኡስ ዞባ ሃበሮ ኣብ እትርከብ ናይ መባእታን ማእከላይን ደረጃ ቤት ትምህርቲ ሓሊብ ሰተ ዘጋጥም ዘሎ ጽበትን ዋሕድን ክፍልታት ቆላሕታ ክወሃቦ ነበርቲ ጸዊዖም። እታ ኣብ ፈለማ ዓመታት ናጽነት ዝተሰርሐት ቤት ትምህርቲ ምስቲ እናዓበየ ዝመጽእ ዘሎ ብዝሒ ህዝብን ድልየት ትምህርትን እትዳረግ ከም ዘይኮነት፣ ስለዚ ድማ ህንጻዊ ምስፋሕ ክካየደላ እቶም ነበርቲ ምስ ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ዓብዱላሂ ኣልኣሚን ኣብ ዝገበርዎ ርክብ ኣዘኻኺሮም። ህዝቢ ብዝተገብረሉ ጎስጓሳት ኣገዳስነት ትምህርቲ ብዝግባእ ፈሊጡ ደቁ ንምምሃር ልዑል ጻዕሪ ይገብር ከም ዘሎ፣ ከም ውጽኢቱ ድማ ኣብታ ቤት ትምህርቲ ዘሎ 22 ክፍልታት ነቲ ዘሎ ዋሕዚ ዝጻወር ከም ዘይኮነ ዝሓበሩ እቶም ነበርቲ፣ እቲ ጸገም ተራእዩ ፍታሕ ክግበረሎም ተላብዮም። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ዓብዱላሂ ኣልኣሚን ቲታ ኣብ ዘስምዐ ቃል፣ ነቲ ጸገም ንምፍታሕ ተወሳኺ ክፍልታት ክስርሓሎም መደብ ከም ዘሎ ድሕሪ ምሕባር፣ ነበርቲ ምምሕዳር ከባቢ ፍልፍለ ነቶም ብሰንኪ ሰበኽሰግማዊ መነባብሮ ዛጊት ናይ ትምህርቲ ዕድል ዘይረኸቡ መንእሰያት ከም ዝመሃሩ ክገብሩ ኣዘኻኺሮም።